ሰላም። ኣብዚ ቅንያት እዚ ህግደፍ ስምዒታት ንምልዕዓል መጠበርን መታለልን መግለጺታት ክዝርግሑ ላዕለዎት ካድራቶም ኣዋፊሮም ከም ዘለዉ ኩልኹም ተዓዚብኩምዎ ትኾኑ። ዓቕምናን ኣእምሮናን ንዒቖም ለኻኺሞም ከደናግሩና ይጽዕሩ ኣለዉ። ግን እቲ ዝገብርዎ ዘለዉ ጻዕሪ ረሲዖም እምበር ነቲ ኣትዮሞ ዘለዉ ወጥሪ ዘቃልዕ ከይኮነ ኣይተረፈን። ኣብ ናይ ሎሚ ነጋሪት 300፣ ባይ ዘ ወይ፣ ነጋሪት ቁጽሪ 300 በጺሕና ኣለና። የቐንየለይ፣ ሓቢርና ሰለይ እንዳበልና በጺሕና ኣለና። ኣብ ዝቕጽል ከኣ ክሳብ እዚ ሰለሎ እትዩልና ዘሎ ጉዳይ ሃገርና ኣብ መዕለቢኡ ዝበጽሕ ደገፍኩምን ምትብባዕኩምን ኣይፈለየና። ንሎሚ እምበኣር ነጋሪት ቁጽሪ 300 ብዛዕባ የማነ ገብረ ክትከውን፣ በቲ ቅድሚ 23 ዓመት ዝገበሮ ወታእታእ ብኡ ክንጅምር ኢና። ቀጺሉ ከኣኒ ምስ ፍራንስ 24 ተሓቲቱ እንታይ ከም ዝበላ ብዛዕባኡ እውን ክንዛረብ ኢና። እታ ጋዜጠኛ ብዛዕባ ሃለዋት ዳዊት ይስሃቅ ሓቲታቶ፣ ግን ንሱ እቲ ናይ ህግደፍ ጭካኔ ከንጸባርቕ ስለ ዘለዎ ኣንጸባሪቑ ኣብ ዝኣኽሎ። ኣብ ዝመጽእ ዘሎ 301 ፕሮግራም ከኣ ሰሎሙን ድራር፣ እቲ ውሩይ ኤርትራዊ ጸሓፋይ ዝገብሮ ዘሎ ፕሮግራማት ተዓዚብኩሞ ትኾኑ። ኣብ ዝቕጽል ፕሮግራመይ ሰሎሎኮይ ናይ ሰሎሙን ድራር ከቕርብ እየ። ሰናይ ምክትታል። መጽሓፍ ቅዱስ ረሲኣን ኣይትኹኑ ይብል። ንሕና ከኣ እንኳዕ ረሲኣን ዘይኮንና። ኢንተርነት ከኣ ረሲኣን ኣይኮነን፣ ጻድቕ እዩ ካብ ኩላትና። 2001 ዝተገብረ ቃለ መጠይቕ እዩ ዝበሃል፣ ወታእታእ ናይ የማነ ከም ዘለዎ ብእንግሊዝኛ ከቕርበልኩም እየ። 2 ደቂቕን ፈረቓን 3 ገለ እዩ ዝኸውን። እዝስ ንመስሓቕ፣ ንመላገጺ ከም ሳታይር ጌርካ እንተወጸ ይሓይሽ ኢለ ሓሲበ ነይረ። ግን እንተረኢኽዎ ንገዛእ ርእሱ ባዕሉ መስሓቕን መጓይን ስለ ዝኾነ ከም ዘለዎ ከነውጽኦ ወሲና። ኣብ ዓወተ ወጺኡ ነይሩ። ሊንክ ኣብ ታሕቲ ክገብረልኩም እየ፣ እቶም ተገዲስኩም ከተንብቡ ትደልዩ። ስለዚ ኣብዚ ፕሮግራም የማነ ከም ኣፈኛ ናይ ጉጅለ ንሱ እዩ ኮይኑ ዘሎ። እቲኦም ምሽ ጉጅለ 15 እዮም ዝበሃሉ፣ ጉጅለ ሓደ ኢልናዮም ነይርና፣ ንሱ ማለት እዩ። ግን ደድሕሪኦም ስዒቡ ዝመጸ እቶም ጋዜጠኛታት እውን ተኣሲሮም። ነቶም ዘይትፈልጥዎ ንኣሽቱ ዝነበርኩም ሽዑ የማነ ገብረመስቀል ኣፈኛ ጉጅለ ሓደ እዩ። ጉጅለ ሓደ ከኣ ትርጉም ኣለዋ። ምኽንያቱ እቶም ጉጅለ 15 ተባሂሎም ዝፍለጡ በዓል መንቀርዮስ፣ በዓል ሳልሕ ኬክያ፣ በዓል መስፍን ሓጎስ ዘለዎም እቲ መጀመርያ ተቃውሞ ሰብ ምስምዖም ዝሰኣነ ክሳብ ሕጂ ጠሊሞም ኮፍ ኢሉ ዘሎ። እዚ ኩሉ ንሓልፎ ዘለና፣ እዚ ኩሉ ሕጂ ዝዝረብ ዘሎ ሽዑ ተላዒሉ ዝነበረ እዩ። ኩሉ ኣነ ዘየንቀልክዎ ነገር ኣይሕወሶን እንዳበለ ክሳብ ሕጂ ኣብዚ ዘለናዮ ኩነታት በጺሕና ከተስተንትኑ እየ ዝነግረኩም ዘለኹም። እዚ ምስ ቢቢሲ ዝገበሮ ወታእታእ ከኣኒ ብረቡዕ 10 ጥቅምቲ 2001 ተገይሩ። They were not muzzled. This thing has been going on for 14 months. The government here was extremely tolerant, extremely patient. When people were going beyond the law, doing what everybody in the country sees as illegal. Like what? Just give me an idea. What were they doing? Were they holding clandestine meetings? Were they plotting to overthrow the government? I mean, what is the threat that this group posed? Let's say that they've been involved in clearly illegal activities that endanger the national security and sovereignty of this country, and that has been expressed publicly when they were arrested. Prior to that, these people have been expressing their views without any hindrance. The population of this country knows it. There have been public meetings, and there have been requests. Everybody has been saying this thing should be stopped. It's gone beyond limits. But was it the activities that you didn't like, or the public statements that you didn't like? The statements that they felt that the president wasn't consulting enough, that the country wasn't heading towards democracy fast enough. So, I mean, basically criticizing the leadership. Nobody in this country is arrested because he holds or expresses a different opinion. Nobody in this country never, ever has been arrested because of views. I mean, everybody is free. You may agree with what the government is doing. You may not agree with what the government is doing. You are free to express your opinion. What are these people going to be charged with? I cannot prejudge that now. It's not my job. I think it's the job of the, you know, proper legal authorities. But that we, you know. But they're being held in detention without charge at the moment. You know, these are legal matters. I don't think I'm qualified to answer those, but I think the government here operates within the bounds of legality. One of the dissidents who's living abroad, Mesfin Hagos, has indicated that he is going to come back to Eritrea. What are you going to do? Are you going to let him back into the country? Every citizen has a right to return, so. What's the issue? If he wants to return, I don't know why he left the country in the first place. If he wants to return, he can return. If he's guilty of illegal things, then he's not above the law. Nobody is above the law. Does he face the threat of arrest if he comes back? It's not my job, but what can I tell you is, you know, what the approach is. And, I mean, he's not above the law. That's what I want to say. Because it is extraordinary. I mean, somebody like him, well-respected figure, somebody who's a leader in the liberation struggle, former defense minister. It's extraordinary that somebody like him and others who spoke out against the president now find themselves either under threat of arrest or effectively living in exile or under detention. You don't find it extraordinary that these people are also involved either in illegal activities or But, I mean, Wait, hang on. There is nothing extraordinary here. We have to find out what the problems are, what these people are after. But you've just said to me they've been involved in illegal acts, but you can't tell me what the illegal acts are. I've asked you what these people are charged with. You can't tell me what they're charged with. This is hardly, you know, an open process, is it? I think it's a question of time. እቲ ወታእታእ ኣፎም ዝዓበሶም የለን። እዚ ነገር ካብ ዝጅምር 13 ወርሒ ገይሩ ኣሎ። መንግስቲ ኣዝዩ ተጻዊርዎ እዩ። ኣዝዩ ትዕግስቲ ገይሩ እዩ። ግን ሰባት ክንሕጊ ክኸዱ ከለዉ፣ ከሽካዕልሉ ከለዉ፣ ኩሉ ሰብ ኣብታ ሃገር ክርእዮ ዝኽእል ከም እንታይ ዓይነት ኣብነት ሃበኒ? እንታይ እዮም ገይሮም? ብሕቡእ ኣኼባታት ይገብሩ ስለ ዝነበሩ ድዮም? መንግስቲ ንምውዳቕ ድዮም ዝዘራረቡ ነይሮም? እዚ ጉጅለ ዘስዓቦ ስግኣት እንታይ እዩ? የማነ ይብል፣ ንልዑላውነት ሃገራዊ ድሕነትን እዛ ሃገር ኣብ ሓደጋ ዘእተወ ዘይሕጋዊ ንጥፈታት ብንጹር ተጸሚዶምሉ እዮም። ቅድሚኡ እዞም ሰባት ብዘይ ዝኾነ ዕንቅፋት ሓሳቦም ክገልጹ ጸኒሖም እዮም። ህዝቢ እዛ ሃገር ክሓትት ጸኒሑ እዩ። ኩሉ ሰብ እዚ ነገር ደው ክብል ኣለዎ፣ ካብ ደረት ንላዕሊ ይኸይድ ኣሎ ክብል ጸኒሑ እዩ። ሕቶ ቢቢሲ፣ ዘይፈተኻዮ ንጥፈታት ወይ ዘይፈተኻዮም ህዝባዊ መግለጺታት ኣይኮኑን። ንፕሬዚደንት እኹል ምኽሪ ከም ዘይወሃብን ሃገር ብእኹል ፍጥነት ናብ ዴሞክራሲ ተምርሕ ከም ዘየላን ዝተሰምዖ መግለጺታት ዶ ኣይኮነን? መሰረቱ እቲ ኣመራርሓ ምንቃፍ ማለተይ እዩ። የማነ፣ ኣብዚ ሃገር ዝተፈልየ ርእይቶ ዘለዎ ወይ ስለ ዝገለጸ ዝእሰር ሰብ የለን። ኣብዚ ሃገር ብሰንኪ ኣረኣእይኡ ዝተኣስረ ሰብ የለን። ፈጺሙ፣ ፈጺሙ ብኸምኡ ተኣሲሩ ኣይፈልጥን እዩ። ዝኾነ ሰብ ነጻ እዩ ማለተይ እየ። እሰማማዕ እየ በቲ መንግስቲ ዝገብሮ ዘሎ። ሰብ ርእይቶኡ ክገልጽ ናጻ እዩ። ቢቢሲ፣ እዞም ሰባት ብምንታይ እዮም ክኽሰሱ? የማነ፣ ሕጂ ኣቐዲመ ክፈርድ ኣይክእልን እየ። ስርሐይ ኣይኮነን። ስራሕ ሕጋውያን ሰበ ስልጣን እዩ ዝመስለኒ። ቢቢሲ፣ ኣብዚ እዋን እዚ ብዘይ ክሲ ኣብ ማእሰርቲ ተኣሲሮም ኣለዉ። የማነ፣ እዚ ሕጋዊ ጉዳያት ምዃኑ ትፈልጢ ኢኺ። ነዚ ንምምላስ ብቑዕ ኣይኮንኩን። ከም ዝመስለኒ እቲ ዘሎ መንግስቲ ኣብ ውሽጢ ደረት ሕጋውነት እዩ ዝሰርሕ። ቢቢሲ፣ ሓደ ካብቶም ተቃወምቲ ዝኾኑ መስፍን ሓጎስ ናብ ኤርትራ ይምለስ ከም ዘሎ ኣመልኪቱ ኣሎ። እንታይ ክትገብርዎ ኢኹም? ናብ ዓዲ ክምለስ ትገድፍዎ ዲኹም? የማነ፣ ኩሉ ዜጋ ናይ ምምላስ መሰል ኣለዎ። ስለዚ እቲ ጉዳይ ክምለስ እንተደልዩ መጀመርታ ንምንታይ ካብ ሃገር ከም ዝወፀ ኣይፈልጥን እየ። ክምለስ እንተደልዩ ክምለስ ይኽእል እዩ። ብዘይ ሕጋዊ ነገራት በደለኛ እንተኾይኑ ግን ልዕሊ ሕጊ ኣይኮነን። ልዕሊ ሕጊ ዝኾነ ሰብ የለን። ቢቢሲ፣ እንተተመሊሱ ናይ ማእሰርቲ ስግኣት ክገጥሞ ድዩ? የማነ፣ ኣይኮነን። ልዕሊ ሕጊ ግን ኣይኮነን። ኣነ ክብሎ ዝደሊ ንሱ እዩ። ቢቢሲ፣ መስፍን ፍሉይ ስለ ዝኾነ፣ ከምኡ ዝኣመሰለ ሰብ፣ ብዙሕ ዝኽበር ሰብ፣ ናይ ብረታዊ ቃልሲ ኣፈ ታሪክ ዝኾነ ሰብ፣ ሚኒስተር ምክልኻል ዝነበረ፣ ከምዚ ከምኡም ካልኦትን ኣንጻር ፕሬዚደንት ዝተዛረቡ እውን ሕጂ እውን ኣብ ስግኣት ማእሰርቲ ወይ ኣብ ስደት ወይ ኣብ ትሕቲ ማእሰርቲ ምህላዎም። የማነ፣ እዞም ሰባት እውን፣ ኣነ ምዃኖም ፍሉይ ኮይኑ ኣይረኸብክዎን። ኣብ ዘይሕጋዊ ንጥፈታት ዝተዋፈሩ ወይ እንታይ ማለት እዩ? የማነ፣ ሓሳበይ ኣብዚ ፍሉይ ዝኾነ ነገር የለን። እቶም ጸገማት እንታይ ምዃኖም ክንፈልጥ ኣለና። እዞም ሰባት እንታይ ይደልዩ ኣለዉ? ቢቢሲ፣ ግን ሕጂ ኣብ ዘይሕጋዊ ተግባራት ተጸሚዶም እዮም ኢልካኒ ነርካ። እቲ ዘይሕጋዊ ተግባራት እንታይ ምዃኑ ክትነግረኒ ኣይትኽእልን ዲኻ? እዞም ሰባት ንምንታይ ከም ዝተኸሰሱ ሓቲተካ። ንምንታይ ከም ዝተኸሰሱ ክትነግረኒ ኣይከኣልካን። እዚ ፍሉጥ ግሉጽ መስርሒ ኣይኮነን። የማነ፣ ናይ ግዜ ሕቶ እዩ ዝመስለኒ። እንታይ ክንርዳእ ንኽእል? የማነ ኣብቲ ግዜ እቲ ግዜ የድሊ እዩ ኢሉ ነይሩ። እወ፣ የማነ ግዜ የድልዮም። ክሲ ንምቕራብ ግዜ የድልዮም። ኣብዚ ሕጂ እዋን ጉጅለ ንሱ ዝተፈላለየ ዓይነት ክስታት ይዝርግሑ ኣለዉ። ክስታት ኣውራጃውነት፣ ተሰዓርነት፣ ብልሽውና፣ ክድዓትን ጥልመትን። ተሰዓርነት ዝብል ቃል ኣስተብህል። ከም እምነት እዩ። ተግባር እዩ። ተሰዓርነት ኣብ ካልኣይ ኲናት ዓለም ሰራዊት ሶቭየት ንድሕሪት ከይምለስ እኳ ዋላ ምዝላቕ ዘይቅበል ምዃኑ ንምርግጋጽ ዝጥቀመሉ ዝነበረ ስታሊናዊ ክሲ ኮይኑ፣ ሰባት ብዝገበርዎ ነገራት ጥራይ ዘይኮነስ፣ ዋላ በቲ ብእምሮኦም ክህሉ ዝኽእል ሓሳባት እውን ክቕጽዑ ይኽእሉ እዮም ምስ ዝብል ስታሊናዊ ዶግማ ዝሰማማዕ እዩ። ህግደፍ ሕጂ እውን ዘይተቐየረ ኮሚኒስታዊ ምልካዊ ስርዓት ምዃኑን፣ ሰባት ብተግባሮም ጥራይ ዘይኮነስ ብሓሳባቶም እውን ከም ዝውገዙን ዘብርህ መርገጺ የደልድል። ከምቲ መስፍን ሓጎስ ኣብ ሓደ ቃለ መሕትት ዝበሎ፣ ተሰዓርነት ኣበየናይ ሕጊ ከም መቕጻዕቲ ይርከብ? ብምንታይ ከ ክኽሰስ ይኽእል? እዚ ናይ ግዜ ሕቶ እዩ። ጉጅለ ንሱ ንኹሎም ተለኣኣኽቱ ብዝተፈላለየ ክልሰ ሓሳባት ዝተጋነነ ዛንታታት ዘርጊሖም ሰብ ከም ዝዛረበሉ ገይሮሞ ኣለዉ። ንመራሕ ጉጅለ ንሱ ከም ጅግና ተጋዳላይ፣ ንፉዕ ስትራቴጂስት ኩናትን ብሓደ ወገን፣ በቲ ካልእ ወገን ድማ ነቶም ጉጅለ 15 ንተሃድሶ ዘይቅበሉ ፈራሓትን ተሓባበርቲ ውዲታት ወያነን ናብ መራሒ ጉጅለ ንሱ ዝድርብይዎ ዛንታታት ከልግብሉ ከም ዘይክእሉ ገይሮም የቕርብዎም። ካብዚ ሰፊሕ ምርጫታት ክሲ፣ እቲ ዝበዝሐ ተቐባልነት ክረክብ ዝኽእል ትረኻ፣ ብመነጽር እቶም ኣእምሮ ዘይብሎም ዝደጋግሙ፣ ነቒፎም ዘይፈልጡ ሓፋሽ መኽሰሲ ገይሮም ይጥቀምሉ ኣለዉ። ርኢኹም ዶ? ኢሳያስ ኣብ ምርጫ ዝኣምን ደሞክራስያዊ እዩ። ነቶም መሳርሕቱ ከመይ ገይሮም ንነቐፍቱ ኣብ መጻወድያ ከእትውሉ ዝኽእሉ ሜላታት ምርጫታት እውን ይህቦም እዩ። ግን ድማ የማነ ገብረመስቀል ብዛዕባ መስፍን ሓጎስ ምስ ተሓተተ፣ ብቐዳምነት ንምንታይ ካብ ሃገር ከም ዝወጸ ኣይፈልጥን እየ፣ ክምለስ እንተደለየ ክምለስ ይኽእል እዩ ይብል። ብመሰረት መስፍን ሓጎስ ዝገበሮ ቃለ መጠይቕ፣ ፍልፍል ዝብል ኣብ ኣዝመሪኖ.com ተወከሱ። መስፍን ሓጎስ ኣብ ሳልሳይ ክፋል ገጽ 5 ብቋንቋ ትግርኛ፣ የማነ ዘለዎ መንግስቲ ጉጅለ ንሱ መስፍን ሓጎስ ንምንታይ ካብ ሃገሩ ከም ዝወጸ ኣጸቢቑ ይፈልጥ እዩ። ኣነ ካብ ኤርትራ ወጺኤ ብፍቓድ መንግስቲ፣ ምኽንያቱ ኣብ ወጻኢ ሃገር ናይ ሕክምና ቆጸራ ነይሩኒ ኢሉ ኣብሪሁ እዩ መስፍን ሓጎስ። ከምኡ እውን ናብ ሃገሩ ከይምለስ ዝዓገቶ የሎን ይብል። ግን ፓስፖርቱ ካብ ኣሜሪካ ንኤርትራ ክምለስ እንከሎ ኣብ ጀርመን ምስ በጽሐ ከም ዝተሰረዘ ኩሉ ዝፈልጦ እዩ። ነዚ ገዳብ ኒውስ ዝዘርግሖ ዜና ሊንክ ኣብ ታሕቲ ክገብረልኩም እየ። ኣብ ትሕቲ ከምዚ ዓይነት ኩነታት ሰበ ስልጣን መንግስቲ ጉጅለ ንሱ ወላ እውን ኣብ ዘይግደድሉ ነገራት ክሕሰቡ ይግደዱ እዮም ባዕሎም። እሞ ከመይ ኢሎም እዮም ኤርትራውያን ኣብ ጉጅለ ንሱን መንግስቱን እምነት ክህልዎም ዝኽእል? ልዕልና ሕጊ ዘየለ ግቡእን ቅቡልን መስርሕ ቤት ፍርዲ ኣብ ግብሪ ከይወዓለ ከመይ ገይሮም እዮም ክኣምንዎ? የማነ ግን ቅድሚ 24 ዓመት ግዜ የድሊ ኢሉ ነይሩ። ንሱን ጉጅሊኡን ን24 ዓመት ክሲ ከቕርቡ ኣይከኣሉን። ቤት ፍርዲ ስለ ዘይብሉ ክፈርድ እውን ኣይክእልን እዩ መንግስቶም። ነቶም ግዳያቱ ኣብ ማእሰርቲ ክፈትሕ እውን ኣይከኣለን። እኳ ደኣ ብቐጻሊ እንዳወሰኹሎም ኤርትራውያን ቁጽሪ እሱራቶም ኣብ ዘይፈልጥሉ ደረጃ በጺሖም ኣለዉ። ብህይወቱ ዘሎ ኣይፍለጥ፣ እቲ ዝሞተ ይፍለጥ። እዚ ቁንጫል ካብቲ ካብ 1991 ዝጀመረ ግዕዙይ ታሪኽ ምሕደራ ህግደፍ እዩ። ዳዊት ሕጂ እውን ነቶም ዘይትፈልጡ ኣሰናዳኢ ናይ ሰቲት ትበሃል ጋዜጣ ነጻ ኣብ ኤርትራ ዝነበረ እዩ። ተኣሲሩ ክሳብ ሕጂ ኣበይ ከም ዘሎ ኣይፍለጥን። 23 ዓመት ኣቑጺሩ ኣሎ። ኣብ 2001 ሰቲት ጋዜጥኡ ተዓጽያ፣ ንሱ እውን ኣብ ማእሰርቲ ተዳጒኑ ክሳብ ሕጂ ኣብ ቤት ማእሰርትታት ህግደፍ ዝበሊ ዘሎ ሰብ እዩ። እንተሎ ዕድመ ይሃቦ፣ ክህሉ ኸኣ እምነ። ኣብ ዝሓለፈ ሒደት መዓልታት ሓደ ሽወደናዊ ትካል ኤድልስታም ዝበሃል ብልጫ ናይ መሰላት እዩ ሂቦሞ ነይሮም። ዳዊት ግን እቲ ዝተዋህቦ ብልጫ ክቕበሎ እውን ኣይክእልን እዩ። ኣሎ የሎን ኣይንፈልጥን። ከምዚ ዝብለኩም ዘለኹም ጓሉ ጓል 6 ዓመት ዝነበረት ንሱ ክእሰር እንከሎ ቅድሚ 23 ዓመት ንሳ ኣብ ክንድኡ ተቐቢላቶ። ሎሚ ንጋዜጣ ሰቲት ህያው ዝገበረ መርበብ ሓበሬታ ኣሎ፣ ሰቲት.com ዝበሃል ብገለ ኤርትራውያን ብጾትና ዝካየድ። ቁሩብ መደዓዓሲ እንተኾነ ዝኽሪ ንዳዊትን ነቲ ዓመጹን መዘኻኸሪ ይኸውን። ኣብ ዝሓለፈ ሰሙን ሓደ መደበር ቴሌቪዥን ፍራንስ 24፣ ፍራንስ 24 ተባሂሉ ዝፍለጥ ኦሊቪያ ቢዞት ትበሃል ጋዜጠኛ፣ የማነ ገብረመስቀል ኣፈኛ ጉጅለ ሓደ እዩ። እቲ ናታ ጸብጻብ፣ እቲ ዘርኣዮ ጠባያትን እቲ ዝሃባ መልስን ንዕቀትን ኤርትራዊ ኾንካ፣ ወላ ብህግደፍ ሓንቲ ኢድ ኣይሃልወካ፣ የሕፍረካ እዩ። መሕፈር ኤርትራዊ ሚኒስተር ተባሂሉ ስለ ዝጽዋዕ። እሞ እዚ ንኤርትራውያን ኣሳቕዩ ዘሎ ስርዓት ብሓጺናዊ መገዲ ተሪር ምሕረት ዘይብሉ ኣይሮን ፊስት ኣተሓሕዛ ሒዝዎ ዘሎ እዚ ይመስል። እዚ ሓደ ናሙና ኣብነት እዩ። እቲ ዝኸፍአ ኸኣ እቶም ሓለፍቱ ናይ ፍትሒ ስምዒት የብሎም፣ ርሕራሐ የብሎም። በደል እውን ከም ዝበደሉ ቁሩብ ከም ሰብ ሕማቕ ስምዓካ እዩ ክትብድል ከለኻ፣ ከምኡ ዓይነት ስምዒት ናይ ሰብ የብሎምን። የማነ ገብረመስቀል ኣፈኛ ጉጅለ ሓደ እዩ። እቲ ኦሊቪያ ቢዞት ዘቕረበቶ ሓጺር ጸብጻብ እናሃልኩም። In the face of this injustice, he's been awarded the Eldestam Prize, one of Sweden's highest honours for human rights. Earlier today, I called Eritrea's Minister of Information, Yemane Meskel, to get a reaction. He told me that this is an old story, that the country has been very clear on its policies, before telling me to stop wasting his time, and then he abruptly hung up. ህግደፍ ንኤርትራውያን ጅሆ ሒዙ፣ ኣብ መወዳእታ ዘይብሉ ቅልውላው ጸሚዱ፣ ጭንቀት ኣሸኪሙ፣ ፍትሒ ይኹን ነጻነት ዘይብሉ ስርዓት፣ መሰረታዊ ልዕልና ሕጊ ይኹን ኣብያተ ፍርዲ ስለ ዘይተኸለ፣ ብዘይ ክስን ብዘይ ፍርድን ከኣ ብዙሓት ኣጥፊኡ እዩ። ኣብዚ ቀረባ መዓልታት ሓደ ዓቢ ሰብኣይ ረኺበ ነይረ፣ ካብ ዓዲ ዝመጸ እዩ። ሕጂ ብዛዕባ እዚ ጉዳያት እዚ ክንዛረብ ምስ ጀመርናስ፣ ቁሩብ እሱ እውን ከተንፍስ ጀሚሩ። እንታይ ይብለኒ? እዚ እኮ ንሕና እታ ቁሸተይ፣ እታ ቁሸተይ ኣነ ዝዓበኹላ ካብዚ ዘሎ ስርዓት ንላዕሊ ሕጊ መንገሰት ነይራ ይብለኒ። ከመይ ይብሎ ኣለኹስ፣ ሕጊ እንታይ ምዃኑስ ንፈልጦ ኢና። ትንኣስ ትዕበስ ብዓቕምና በታ ናይ ቁሸትና ሕግታትን ዝለመድናዮም ብኡ ጌርና ብሰላም ኢና ንካየድ። ዝብደል የብልናን ኣብታ ቁሸትና። ኣብ ካልእ እውን ከምኡ ይብለኒ። ሕጂስ ነዞም ህግደፍ ኣልጊስና፣ ነዞም ሰብኣይ ዘለዎም ዓበይቲ ኣምጺእና ንዑስ ከካይድዋ እዛ ዓዲ እንተንብሎም፣ እንታይ ምኸፍአ መስለኩም? ካብዚ ጉጅለ ሓደ ንላዕሊ ኣብሊጾም ነታ ሃገር ከካይድዋ ኣይክእሉን ዶ ትብሉ? የማነ ገለ ቅጭጭ ከይበሎ፣ እዚ ዛንታ ናይ ዳዊትሲ ኣረጊት ይብሎ። It's old news። እቲ ህይወት ናይ ወዲ ሰብ ከ ኦልድ ኒውስ ድዩ? ስቕ ኢሉ ይጠፍእ፣ ኣይትሕተትሉ። እዚ በደል እዚ ኣይዘረበሉ። ኦልድ ኒውስ ተባሂሉ በቃ ከምኡ ተዓጊቱ እዩ ክሓልፍ። ናይዚ ኩሉ ኣማእት ኣሽሓት ሰብ ንሱ ባዕሉ የማነ እዘን 23 ዓመት ስሒንወን እንተዝኸውን ከምኡ ዶ ምበለ? ኦልድ ኒውስ ኢሉ ምንዓቆ ዶ ነይሩ? Don't cry for me Eritrea፣ ኣይተልቅስለይ ኤርትራ ክንብል ኣለና። እዛ ዝብለኩም ዘለኹ ኣይተልቅስለይ ኤርትራ ትብል ዘላ፣ Don't cry for me Argentina ትብል ሙቪ ኣላ፣ ደርፊ እውን ኣላ። ኣርጀንቲና ኣይተልቅስለይ ከም ማለት እዩ፣ ከምዚ ኣነ ዝብሎ ዘለኹ ኤርትራ ኣይተልቅስልና ዝብላ ዘለኹ። ኤቫ ፔሮን ሰይቲ ኹዋን ፔሮን ናይ ኣርጀንቲና ፕሬዚደንት ዝነበረ እያ። ጓል ሃገረሰብ እያ፣ ግን ከተማ ኣትያ ኣብዚ ናይ ኢንተርቴይንመንት ገለመለ ክትሰርሕ ምስዚ ፕሬዚደንት ተላልያ ተመርዕያቶ። ግን ብዙሕ ኣይጸንሐትን፣ ጓል 33 ዓመት ኮላ ብካንሰር ሓሚማ እያ ሞይታ። ፍትውቲ ኣብታ ሃገር ነይራ፣ ንድኻታት ትሕግዝ ነይራ፣ ምእንቲ ውጹዓት ትሰርሕ ነይራ። ናይ ሓቂ ሶሻሊስት እያ ነይራ፣ ናይ ሓቂ ናይ ሸቐጥ ዘይኮነ። ሕጂ ምስ ሞተት ንሳ፣ እቲ ሰብ ኩሉ እዩ ሓዚኑላ። ኣብቲ ቀብራ፣ ማሕበር ዘወርቲ ታክሲ፣ እዚ ጽላት ኣብ ቀብሪ ዝግበር፣ ካብኡ Don't cry for me Argentina ይብል። ንሳስ ንኣርጀንቲናስ ኣይተልቅስለይ ትብላ ኣላ ማለት እዩ። ሕጂ ከምኡ እሱ ተራእዩኒ። እዛ ደርፊ ዝተወርየት ግን ብ1996 ማዶና ዝተዋስአትላ ሚውዚካል፣ ሙዚቃዊ ሙቪ ኣብኡ እያ ተወርያ። እቲ ግዜ እቲ ከኣ ንግስቲ ናይ ፖፕ እያ ነይራ ማዶና። ሕጂ Don't cry for me Argentina እንተልካ ዳርጋ ብዙሕ ሰብ ይፈልጣ እዩ። ሕጂስ ከም ገለ ኢላ መጺኣትኒ፣ ኤርትራ ኣይተልቅስለይ ይብላ ኣለኹ። ከምቲ ንሕና ነልቅሶ ዘለና እቲ ዓድና ተልቅሰልና ትብሉ። ብሜታፊዚክስ እንድሕር ሓሲብካዮ ብመንፈሳዊ መገዲ፣ ወላ እንስሳ፣ እቲ እንስሳ ኢልና ንጸርፈሉን ንንዕቆን፣ ውላዱ ክሕደግ እንከሎ ይቕንዞ፣ ይበኪ፣ ብዙሕ ስቓይ ዝርኢ። ሕጅስ ኤርትራ ኣዴና እያ። ኣይትበኽየልናን ዶ ትብሉ? ትበኪ እወ። ከምቲ ንሕና ንበኽዮ ዘለና ወይ ኣነ ደቀይ ትብል እወ። ከምኡ ጌርና እንተርኢናዮ፣ እዚ ዘሎ ኩነታት ንዓና ክጥዕመና ጥራሕ ዘይኮነስ፣ ነቲ ሃገርና ክጥዕሞ፣ ነቲ ህዝብና ክጥዕሞ እውን ክንሓስብ ኣለና። ምኽንያቱ ከምቲ ንሕና ንልቅስ ዘለና፣ ሃገርና እውን ተልቅሰልና እያ ዘላ። ቀብሪ ናይ ኢቫ ፔሮን ላሪኮሌታ ዝበሃል ኣብ ቦነስ ኣይረስ ዝርከብ መካነ መቓብር፣ እሞ እታ ዛንታ ምልእ ከብላ ምእንቲ፣ ነዊሕ እቲ ሊሪክስ፣ እቲ ቃላት ናይታ ደርፊ፣ ግን ቁሩብ ቁንጭል ኣቢለ ተርጒመ ኣለኹ ገለ ካብኣተን። ኣርጀንቲና ኣይተልቅስለይ፣ እቲ ሓቂ ገዲፉኪ ኣይፈልጥን እዩ። ኣብ ኩሉ ጽንኩር መዓልታተይ፣ ኣብ ዕብዳን ህላወይ፣ መብጽዓይ ጽኑዕ እዩ ዘሎ፣ ኣይትርሓቕኒ። ብዙሕ ድየ ተዛሪበ፣ ካብዚ ንላዕሊ ቃላት ስኢነ። ምእንቲ ክትፈልጢ ድማ ናባይ ገጽኪ ጥራሕ ጠምቲ። ኩሉ ዝብለኪ ቃላተይ ሓቂ እዩ። ኣነ ኸኣ እንታይ ምበልኩ? ዎ ኤርትራ፣ ከምቲ ነልቅሰልኪ ከም ተልቅስልና ይስምዓና እዩ። ከምቲ ንፈትወኪ ከም ትፈትውና ይስምዓና እዩ። ከምቲ ትናፍቕና ንናፍቐኪ። እዚ ዝበልኩኺ ሓቂ እዩ። ሓቂ ምዃኑ ከተረጋግጽ እንተደሊኺ ኸኣ ገጽና ጥራሕ ጠምቲ። ተማሂርኩም ኣለኹም።